ሰላም ዝኸበርኩም ተኸታተልትና ከመይ ትዕሉ እምበኣርከስ ናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና ቢኒ ናብ ፓሪስ ኦሎምፒክ 2024 ነቒሎም ሚኒስትሪ ንግድን ኢንዱስትሪን ክልተ ሕግጋት ኣውፅዮም ንላግፂ ዝመስል ዘረባታት ኣብዪ ኣሕመድ ዝትንትን ዝወፀ መግለፂ ሓማስ ዝዘርግሖ መፈራርሒ ቪድዮ ኣካታዕ ኮይኖም ፈረንሳ ኦሎምፒክ ጅምር ሰዓታት ምስ ተረፎ ኣብ ልዕሊ ገመድ ባቡር መጥቃዕቲ ተፈፂሙን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ላግፂ ዝመስል መግለፂታት ኣብዪ ኣሕመድ ኣሕመድ ምስ ህወሓት ኣብ ፕሪቶርያ ኮፍ ክብል ከሎ ሕጋውነታ ዘይገደሶ ሕጂ ጉባኤ ከተካይድ ተኾይዳ ኣብ ቦርድ ምርጫት ሃገር ዳግማይ ተመዝጊባ ሕጋዊት ክትከውን ኣለዋ ኣይኮናን ኩናት ክብል ይኽእል ምባሉ ላግፂ ዶ ኣይኮነን ተፃዊተ ክኢለ ኢሉ ኣብዪ ኣሕመድ ንህወሓት ኣይምውታእ ስርቲ ጌርካ ብምሓዝ ዳግማይ ንኻልእ ዓንዳሪ ኩናት ክትጥቀመላ ይኽእል ኢሉ እዩ ሓሲቡ ነይሩ። እታ ናይ ትግራይ ውድብ ግን ግዜ በሊዓ ክትሰርር ከም ትኽእል ገለ ምልክታት ምስ ኣርኣየት ብልፅግና ዓብድበድ ከኣትወ ጀሚሩ ኣሎ። እቶም ኣብ ትግራይ ብስም ግዝያዊ ምምሕዳር ክጥፍጥፎም ዝፈተነት ጉጅለ ንባዕሎም ማሕወር የብሎምን ገና ኣብ ሓፂነ መፂን ዝፀረቑ ተራ ሸፋቱ እታ ክልል ብምእሳር እዩ ዘለማመድ ዘሎ። ሓይሎም ንምድልዳል እውን ኣብዪ ኣሕመድ ፀጥታ እታ ክልል ክሕልው ዝተመልመሉ ኣባላት ሰራዊት ትግራይ ዝነበሩ ዕጡቃት ናይ ኣግላይ ዝመስል ወታደራዊ ልባሳት ልኢኹሎም ኣለና ንምባል እዩ። ኣብዪ ኣሕመድ ንኣኸበኛታት ካብ ዝበሎ ንህወሓት እንጂ ክትንቀሳቐስ እንተኣፍቂድካላ ማይልስያ ትጓዓዝ ክብል ዘለዎ ከቢድ ዝክፍቱ ገሊፁ ብካልእ ወገን ኣብ ትግራይ ጉባኤ ይካየድ ዶ ኣይካየድ ብዝብል ወጥሪ ኣብ ክርፍሳት እዮም ዘለው ህወሓትን ግዝያዊ ምምሕዳር ትግራይን ፅልዋዚ ግዝያዊ ምምሕዳር ዘለዎም ማእከላይ ኮሚሽን ምቁፅፃር ህወሓት ምስ ማእከላይ ኮሚቴ ህወሓትን ኮሚቴ ምድላው ጉባኤን ርክቡ ከም ዝበተኸ ወግዓዊ ገይሩሎም። እቲ ማእከላይ ኮሚሽን ምቁፅፃር ብድሌታት ግዝያዊ ምምሕዳር ከምኡውን መራሒ ብልፅግና ኣብ ኣሕመድ ዝቕየድ እዮም። ኣብ ኣሕመድ ኣብ ሃገራዊ ቦርድ ምርጫ ቅድም ተመዝጊብኩም ሕጋዊ ኾኑ ድሓር ጉባኤ ክትካይዱ ኢሉ ካርቱ ደርቢ ዘሎ ህወሓት ድማ ጉባኤ ከካይድ ናይ ዝኾነ ወገን ፍቓድ ኣየድልየንን እዩ ባህሊ እዚኦም ግዝያዊ ምምሕዳር ትግራይ እቲ ጉባኤ ወላ ይካየድ መራሕቲ ህወሓት ግን ኣቐዲሞም ኩሉ ዛዚሞሞ ክመፂኦም መንን ኣበይን መራሒ ክኸውን እዩ ከሎ ገና ክውዳእ እዩ። እዚ ድማ ንፁርን ዲሞክራሲያውን ኣይኮነን ዝብል ርትዓወት ነመጎት ኣለዎም። እቲ ናይ ኣብ ኣሕመድ ፅልዋ ገዲፍካ ድማ መጎቶም ጌጋ ኣይኮነን። ዝኾነ ኢትዮጵያ በዚ ፋኖ በቲ ኦነግ ሸኔ በዚ ከዓ ርእሲ ምንቕናቕ ናይ ህወሓት ባህርያዊ ሓደጋታት ትናወፅ ኣብ ዘላትሉ እዋን ከምቲ ልሙድ ዓሰብ ኩናት ኣፍ ደገ ባሕሪ ዝብል ፋሉል መደረታትን ጎስጓሳትን ይቀላቐልን ይቐፅልን ኣሎ። ሓንሳብ ኣፅዋር ይካወርት ኣሎ። ሓንሳብ ድማ ናይ ደንከል ተገንፀልቲ ካልኦት ተቃወምቲ ኤርትራ ምትእኻባት ኣካይድና ወዘተ ዝብል ናይ ጥኑሳት ጭንቀት ክንዕዘብ ቀኒና ኣለና። ቢኒ ናብ ፓሪስ ኦሎምፒክ 2024 ነቒሎም ቢንያም ግርማይ ፈላማይ ውድድር ኣብዚ ናይ ኦሎምፒክ ኣብ ናይ ውልቂ ናይ ግዜ ውድድር ኮይኑ ፅባሕ ቀደም 3 ሓምለ ከካይድ እዩ። በዚ መሰረት ቢንያም ግርማይ ኣብቲ ካብ ሰዓት 16:32 ዝጅመር ውድድር መበል 15 ዝብገስ ተቐዳዳማይ ኮይኑ ልክዕ ሰዓት 16:53 ክብገስ እዩ። ቢንያም ግርማይ ድሕሪ ናይ ፅባሕ ክሮኖሜተር ቀዳም 3 ናሓሰ 2024 ካ ኣብቲ ዝዓበየ ናይ ፅርግያ ውድድር ንሃገራዊት ጋንታ ኤርትራ ወኪሉ ክሳተፍ እዩ። ፅቡቕ ዕድል ንቢንያም። ብተወሳኺ ኣባላት ኤምባሲ ሃገር ኤርትራ ብኢትዮጵያን ቀዋሚ ልኡኻን ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ንኣንጻበር ዓወት ቢንያም ግርማይ ኣብ ናይ 2024 ውድድር ቱር ዲ ፍራንስ ፀምቢሎም። ቢንያም ግርማይ ኣብ ቱር ዲ ፍራንስ 3 ናይ መድረኽ ዓወታት ብምምዝጋብን ተዓዋቲ ቀጠልያ ማልያ ብምዃን ዝጨበጦ ታሪኻዊ ዓወት ንነብሱ ንኤርትራ ንኣፍሪቃ ናብ መላእ ዓለም ንዝርከቡ ደገፍቱን ፈተውቲ ስፖርትን ዘሕብን ከም ዝኾነ ድማ ገሊፆም። ሚኒስትሪ ንግድን ኢንዱስትሪን ክልተ ሕግጋት ኣውፅዮም። ሚኒስትሪ ንግድን ኢንዱስትሪን ሕግጋት ዘይቅንዕ ኣሰራርሓ ንግዲ ዝምልከት ሕጋዊ ምልከታ ቁፅሪ 132 ዝባር 2024 ከምኡውን ሕግጋት ኣወሃባ ፍቓድ ዋኒንን ቁፅፅር ስርዓት ምዝገባን ዝምልከት ሕጋዊ ምልከታ ቁፅሪ 133 ዝባር 2024 ኣውፅዮም። 13 ዓንቀጻት ዝርከቦ ንሕግጋት ዘይቅንዕ ኣሰራርሓ ንግዲ ዝምልከት ሕጋዊ ምልከታ ቁፅሪ 132 ዝባር 2024 ኣዋጅ ዘይቅንዕ ኣሰራርሓ ንግዲ ቁፅሪ 125 ዝባር 2002 አንቀጽ 10 ንሚኒስትሪ ንግድን ኢንዱስትሪን ብዝህቦ ስልጣን መሰረት ዝወፀ እዩ። እዚ ዝርዝር ተግባራት ዘይኮኑ ኣሰራርሓ ንግዲ ዝሓዘ ሕጋዊ ምልከታ እዚ ምስ መሓዝን ምሕዳስ ነዋኒን ዝተኣሳሰር ምስ ዋጋታት ዝተኣሳሰር ንዘይቅንዕ ውድድር ዝምልከት ምስ ደረጃታት ብቕዓት ዓቐን ዓለተ መውዳቕን ጉጉይ ሓበሬታ ምቅላሕን ዝተኣሳሰር ንኣድልዎ ኣብ መንጎ ተገልገልቲ ዝምልከት ምስ ኣፍቀድትን ተግባራትን ኣካላት ዝተኣሳሰር ከምኡውን ብድጎማ ንዝተዋህበ ኣቑሑ ኣብ ዘይመዓልኦም ምስ መውዓልን ምሕባእን ዝተኣሳሰር ዘይኮኑ ኣሰራርሓ ንግዲ ብዝርዝር ኣስፊሩ
ኣስፊሩሎም መምሓየሽ ኣዋጅ ፍቓድ ቮኒንን ቁጽሪ 128 ዝባር 2002 አንቀጽ 25 ንሚኒስትሪ ንግድን ኢንዱስትሪን ብዝህቦ ስልጣን መሰረት ዝወፀ ንሕጋጋት ኣዋህባ ፍቓድ ቮኒንን ቁጽጥር ስርዓተ ምዝገባን ዝምልከት ሕጋዊ ምልከታ ቁጽሪ 133 ዝባር 2024 ድማ ንምዝገባ ምሕዳስን ምስራዝን ፍቓድ ዋኒን ንምስራዝ ፍቓድ ዋኒን ዘድልዩ ሰነዳት ንምቕያር ምጉዳል ምውሳኽ ንጥፈታት ለውጢ ኣድራሻን ዘድልዩ ሰነዳት ከምኡን ንስምን ምልክትን ንግዲ ዘነጽር 13 አንቀጻት ዝሓቆፈ እዮም። ዓላማ ናይ ዝኽልተ ሕጋጋት ንጹር ስሉጥ ምዕቡልን ቅቡልን ኣገባብ ኣዋህባን ምዝገባን ፍቓድ ዋኒን ንምሕያል ከምኡን ዘይቅኑዕ ኣሰራርሓ ንግዲ ንምእራምን ንምቁጽጻርን እዩ። መሰረት ሓበሬታ ሚኒስትሪ ንግድን ኢንዱስትሪን ሓድሽ ፍቓድ ዋኒን ምስ ለበዳ ቫይረስ ኮሮና ተኣሳሲሩ ካብ መጋቢት 2020 ንድሕር ኣቋሪጹ ጸኒሑ ምሕዳስ ፍቓድ ዋኒን ምቕያር ዓይነት ንግዳዊ ኣገልግሎት ከምኡን ምትሕልላፍን ምስራዝን ፍቓድ ዋኒን ግና ብስሩዕ ክቕጽል ጸኒሕሎ ሚኒስትሪ ንግድን ኢንዱስትሪን ሓድሽ ፍቓድ ዋኒን መሃብ ኣቋሪጹ ኣብ ጽንሓሉ እዋን ዝጸንሐ ኣሰራርሓ ንምግምጋም ኣብ መላእ ሃገር ምሕደራትን ጨናፍር ናይቲ ሚኒስትሪን ዝተሳተፈ ዳህሳስን መጽናዕትን ከም ዘካየደ በቲ ዝተኻየደ መጽናዕት መሰረት ድማ ክስራሓሉ ዝጸንሐ ሕጋጋት ብምኽላስ ዝተሓማሓየሸ ሕጋጋት ኣውፂሎም እዚ ሚኒስትሪ ንግድን ኢንዱስትሪን ዘውፅኦ ሓድሽ ሕጋጋት ዘይኮኑ ኣሰራርሓ ንግዲ ዝምልከት ኣዋጅ ቁጽሪ 125 ዝባር 2002 ከምኡውን ሕጋጋት ኣዋህባ ፍቓድ ዋኒን ቁጽጽር ስርዓተ ምዝገባን ዝምልከት ኣዋጅ ቁጽሪ 128 ዝባር 2002 ዝዕዝዝ እዩ። እዚ ክልተ ሕጋጋት ኣብ ጋዜጣ ኣዋጃት ኤርትራ ተሓቲሙ ካብ ዝወፀሉ ዕለት ጀሚሩ ኣብ ገብሪ ከም ዝውዕል ድማ ተገሊጹሎም። ሐማስ ዝዘርግሖ መፈራርሒ ቪድዮ ሓቂ ድዩ ወይስ ሩስያ ዘርጊሓቶ ዝብል ኣከራኻሪ ኮይኑሎም ሓደ ኣባል ሐማስ ዝተባህለ ዕጡቕ ኣብ ውድድር ኦሎምፒክ ፓሪስ መጥቃዕቲ ከም ዝፍጽም ከፈራርሕን ከሎ ዘርኢ ቪድዮ ኣብ ማሕበራዊ መራኸቢታት በብዝሕ ተዘርጊሑሎም እቲ ስፖርታዊ ውድድር ንምዝራግ ዝዓለመ ክሊፕ ግን ብሩስያውያን ዝተሰርሐ ክኸውን ከም ዝኽእል ብቢቢሲ ዝተኣከበ መርትዖታት ይሕብር። እቲ ቪድዮ ቅድሚ እቲ ኣብዚ ዓርቢ 26 ሓምለ ዝኽፈት ኦሎምፒክ ፓሪስ መዓልታት ኣቐዲሙ ኣብ ማሕበራዊ መራኸቢታት ብሚልዮናት ሰባት ተራእዩ። እቲ ዕጡቕ ሐማስ ዝበሃል ዘሎ ገጹ ተሸፊኑ ነቲ ፈረንሳይን እስራኤል ብምድጋፍ ዝፈጸመቶ ገበናት ጥሕነ ከም ዝፈዲ ይዛረብ። ብጎደናታት ፓሪስ ዝሓልፍ ሩባታት ደም ከም ዝህሉ ድማ ብቋንቋ ዓረብያ የጠንቀቕ። ኣብ መወዳእታ ናይቲ ቪድዮ እቲ ዕጡቕ ብደም ዝተሸፈነ ርእሲ ናይታ ትምህርቲ ሪፓብሊክ ፈረንሳይ ዝኾነት ምስሊ ማርያን ሒዙ ድማ ይርአ። እቲ ቪድዮ ኣብኡ ዝረአ ነገራትን ግን ሓሰት ይመስል ዘይምስማዕ ቅድን ቋንቋን። እቲ ሓፂር ቪድዮ ብዛዕባ ሐማስ ብግልፂ ዝጠቐሰ እኳ እንተዘይኮነ ነቲ ቪድዮ ዝተዘርግሐሉ ሓሳባት ማሕበራዊ ሚድያ ኤክስ ግን ምስቲ ጉጅለ ክትቀምሉ ዝጽንሐ ከም ዝተመሳሰሉ ይግለጽ። እዚ ይኹን ግን ፖለቲካዊ መሪሕነት ሐማስ እቲ ክሊፕ ዝተፈብረኸ ምዃኑ ብወግዒ ኣፍሊጡ እዩ። ቢቢሲ ክፍሊ ምርጋጽ ሓቅነት ነቲ ተንቀሳቓሲ ስእሊ ተንቲኑ ኣብ መንጎ እቲ ክሊፕን ቅድሚ ሕጂ ብሐማስ ብወግዒ ዝተዘርግሑ ቪድዮታትን ኣብ ቋንቋን ቅዲ ኣቀራርባን ብዙሕ ዘይሰማማዕ ነገራት ከም ዘለውን ረኺበሎም። ብሰንኪ ኣንጻር ዩክሬን ዝተኻየደ ኩናት ሩስያን ቤላሩስን ኣብ ኦሎምፒክ ፓሪስ ከይሳተፋ ተኣጊደን እየን። ገለ ስፖርተኛታት ዜጋታት ዘን ሃገራት ግን ብውልቂ ብዘይ ባንዴራ ክወዳደሩ ከም ዝኾኑ ይፍለጥ። ምዝርጋሕ ፍርሒ ብጠለብ ኤምቢሲ ኒውስ ነታ ክሊፕ ዝተንበነ ማእከል ትንተና ስጋት ማይክሮሶፍት ነዚ ጉዳይ ምስ ሩስያዊ ጉጅለ ቦቡላ 1516 ኣተሓሒዝዎ። መሰረት ተመራምርቲ ማይክሮሶፍት እቲ ጉጅለ ምስቲ ኣብ ሩስያ ዝመደበሩ መሓውር ሚድያ ናይታ ብየቪገኒ ፕሪጎዚን ዝምራሕ ዝነበረ ወታደራዊ ጉጅለ ቫግነር ዝተኣሳሰሩ ውልቀ ሰባትን ትካላትን ርክብ ዘለዎ እዩ። ዕላማ ናይቲ ጉጅለ ብምዕራባውያን ዝግበር ሓገዝን ደገፍን ኣጽባር ንዩክሬን ንምድኻም ከም ዝኾነ ማእከል ትንተና ስጋት ማይክሮሶፍት ንቢቢሲ ገሊጹ። ሓሊፉ ግን ንኻልእካ ምስኡ ዝተኣሳሰር ዕላማታትን ጽልዋ ሩስያ ንምሕያልን ዝዓለመ ንጥፈታት የካይድ ከም ናይ ውሽጢ ዓዲ ተቃዋምቲ ምጽላም ፍርሒ ብምዝርጋሕ ድማ ንኸም ውድድር ኦሎምፒክ ፓሪስ 2024 ምዝራግ ውድድራት ኦሎምፒክ ንፈረንሳ ከም ዲፕሎማስያውያን ወታደራውን ሓይሊ ዕላማ ዝገበረ ኮይኑ እዚ ድማ ንዩክሬን ኣብ ምድጋፍ ካብ ዝጸንሐ ተራ ዝነቀል ምዃኑ ኣብ ኢንስቲትዩት ጂኦፖለቲካ ፈረንሳይ ተሓጋጋዚ ፕሮፌሰር መጽናዕቲ ሩስያ ኬቪን ለሜኖር ይገለጽ። ሩስያውያን ኣብቲ ሎም ዘበን ኣብ ፓሪስ ዝካየድ ፀወታታት ኦሎምፒክ ምክንያት ገይሮም ናይ ሓሶት ወረታት ክዝርግሑ እዚ ናይ መጀመርታ ኣይኮነን። ደገፍቲ ክረምሊን ንዝኾነ ቻናላት ቴሌግራም ነቲ ፀወታት ዝነቕፉ ተኸታተልቲ ፊልሚታት ኣብ 2023 ብንጥፈት ዘርጊሐን ነይረን። እታ ቀዳሚቲ ኦሎምፒክ ወዲቓ እትብል ብኤአይ ዝተሰርሐት ንህቡብ ተዋሳኢ ቶም ክሩዝ ተጠቂማ ዝተዘርግሐት ናይ ሓሶት ፊልም ክትከውን ከላ ካልኦት ድማ ንኤሎን ማስክ ኣመሳሲለን ዝተሰርሐ ነይረን። ማእከል ትንተና ስጋት ማይክሮሶፍት እተን ፊልሚታት ምስ ካልእ ብሩስያዊ ጉጅለ ፕሮፓጋንዳውያን ምስ ዝወፈረዩን ዝተዘርግሑን ተመሳሰልቲ ቪድዮታት ምትእስሳር ከም ዘለወን ኣረጋጊጾም። ኣብቲ እዋን ወሃቢ ቃል ክረምሊን ዲሚትሪ ፔስኮቭ ክሲ ማይክሮሶፍት ዝኾነ መሰረት ዘይብሉ ባዶ ነቕፌታ ክብል ገሊጹ መንበሩ ይዝከር። ፈረንሳ
ኦሎምፒክ ጅምር ሰዓታት ምስ ተረፈ ኣብ ልዕሊ ገመድ ባቡራት መጥቃዕቲ ተፈጺሙ ኦሎምፒክ ፓሪስ 2024 ክኽፈት ሰዓታት ምስ ተረፈ ኣብ ልዕሊ ገመዳት ባቡር ዝተፈጸመ ናይ ባርዕ መጥቃዕቲ ኣስታት 1 ሚልዮን ግያሾ ካብ መገሾም ከም ዝተሰናኸሉ ተገሊጹ ብዘይካዚ ካብተን ኣብ ፈረንሳን ካልእ ክፋላት ኤውሮጳን ካብን ናብን ሰባት ዘመላልሳ ኤሮስታር ዝተባህላ ባቡራት እተን ረብዒ ጉዕዞ ደው ኣቢለን ከም ዘለዋ እውን ተሓቢሩሎም እቲ ምቁራጽ ናይ ዘን ባቡራት ክሳብ ቀዳሚ ሰንበት ክቕጽል ከም ዝኾነ ሰብ መዚ ፈረንሳ ኣብሪሆም ኣለዉ ኣብ ለንደን ዝመደበሩ ንጉዕዞ መንገዲ ባቡር ዘካየድ ትካል እቲ ምስራዝ ጉዕዞ ባቡር ብሰንኪ ኮነ ኢልካ ኣብ ዝተፈላለየ ቦታታት ኣብ ልዕሊ መስመር ባቡር ዝተኻየደ ዝተዋሃደ ናይ ባርዕ መጥቃዕቲ ከም ዝሰዕበ ኣብሪሁ መብዛሕትኦም ካብቶም ጉዕዞም ተሰናኺልዎም ዘለዉ ጉያሾ መኽፈቲ ኦሎምፒክ 2024 ንምርኣይ ናብ ፓሪስ ንምኻድ መደብ ዝነብሮምን ገለ ኣትሌታትን ከም ዝኾኑ እዩ ዝግለጽ ዘሎ ትካል መንገዲ ባቡር ፈረንሳ ዝኾነ SNCF እቲ ኣብ ልዕሊ ገመዳት መስመራት መንገዲ ባቡር ዝተፈጸመ ናይ ባርዕ መጥቃዕቲ ነቲ ካብ ቤልጅየም ናብ ለንደን ዘራኽብ መስመርን ኣብ ፈረንሳ ከዓ ኣብ ሰሜን ምዕራብን ምብራቕን ዝርከብ መስመራት ከም ዝተፈጸመ በዓል መዚ መንገዲ ባቡር ሓቢሩ ሚኒስትር መንገዲ ባቡር ፈረንሳ ፓትሪድ ቨርገረተ ንማዕከናት ዜና ብዝሃቦ መብርሂ ኣብቲ ዝተኻየደ ዳህሰሳ ኣብቲ መስመራት መንገዲ ባቡር ተባራዒ መሳርሒታትን ከም ዝተረኽበ እውን ገሊጹ እቲ ባርዕ ኣብ 3 ቦታታት ተኻይዱ ካብ ፓሪስ ናብ ከተማ ቦርዴክስ ካብ ፓሪስ ናብ ከተማ ስታርስቦርግ ከምኡኻ ካብ ፓሪስ ናብ ከተማ ሊለ ዝኸይድ መስመር ባቡር እውን ተኻይድዎ እዩ እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ኣብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሼር ላይክ ኮመንት ምግባር ኣይትረስዑ ኢኹም ሰላም